ኣይኮነን ንሓንቲ መዓልቲ፣ ንሓንቲ ደቂቕ እኳ ትኹን ባህጊ ከስምር ደቂሰ ዘይፈልጥ። ምፍጣረይ ከም ትጸልእ ኣብ ደጓሕፋ ኣጸጊዕኩም ገዲፍኩምኒ። ትዋስኢ የለኽን። ኩሉ ፌክ ኮይኑኒ። ዝጥርጥር ከኣ ዝጥርጥር። ተኽለስ ብወዲያ ሰመረ። የዒንተይ ዓሚተ ከሕልፈካ እየ። ኣነ ኸኣ የዒንተይ ቋሕ ኣቢለ ከሕልፈካ እየ። ሓሊፍካ ኣለኻ። ሎሚ እኮ መዓልቲ ቆጸራ እዩ። ኣነ እውን ቆጸራይ ኣኽቢረ ኣብ መዓልቲ ተረኺበ ኣለኹ። ኣደይ፣ ኣደይ፣ ኣደይ ግን ባዕልኺ ቆጺርክኒ ከተብቅዒ። ቆጸራኺ ጠሊምኪ። ንምንታይ? ንምንታይ ግን ኣደይ? ምሽ ቅድሚ ክልተ ሰሙን ንዓኺ ዙርያ፣ ንዓይ ድማ ባድላ ገዚእና ንመመረቕታ እዩ ዝኸውን። እሞ ንምንታይ ደኣ ብዓል ሜዲካል ዶክተር ንኽምረቕ ጌና ክልተ ሰሙን ክተርፈኒ ከለኹ እኮ ኢኺ መፂኺ። ተጋጊኺ። በዲልክኒ ኢኺ ኣደይ። ምሽ ዶክተር ተባሂለ ስርሐይ ብኣኺ ክጅምር እዩ ነይሩ ቆጸራና። እሞ ኣነ እኮ ቆጸራ ኣኽቢረ ኣለኹ። ንምንታይ ቆጸራኺ ዘይተኽብሪ? እዚ ኩሉ ዓመታት ኣይኮነን ንሓንቲ መዓልቲ፣ ንሓንቲ ደቂቕ እኳ ትኹን ባህጊ ከስምር ደቂሰ ዘይፈልጥ። ንምንታይ ደኣ እሞ ቀልጢፍክኒ? ተጋጊኺ ኣደይ። ተጋጊኺ። ኖ፣ ኖ። ኖ፣ ኖ። ምዃን ከኣ ንስኺ ኮንክን እዚ ኩሉ ዝገብር ዘሎ። ንስኺ ኮንክን እዚ ኩሉ ዝገብር ዘሎ ፈጣሪ እዩ። ንምንታይ? ንምንታይ ግን ፈጣሪ? ንምንታይ ነደይ ወሲድካለይ? ክንዲ ዕድመይ ሙሉእ ፈጣሪ ለዋህ እዩ፣ ርህሩህ እዩ፣ መንገድ ፈጣሪ ኢለ ክንዲ ዝተገዛእኳ ድዩ? ንምንታይ? ቅድሚ ሕጂ ነቦይ፣ ንሓወይ፣ ንሓፍተይ ወሲድካለይስ፣ ሕጂ ኸኣ በደይ ክትመጻኒ? በታ ዝፈትዋ ኣደይ። ክትፈልጥ ድማ ንስኻ ርህሩህ ኣይኮንካን፣ ጨካን ኢኻ። ጨካን። ካብ ሕጂ ድማ ኣይፈልጠካ ትፈልጠኒ። በቃ ብትኽ። ኣይንፋለጥን ኢና። ኖ፣ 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 ኣቲ ደይ። ይኣክል እዩ። ቃል ክዓብር ኢሳያስ። ኣይኮንኩን። ኢሱ፣ መጀመርታ ክትጅምር ከለኻ፣ ፈትየካ ነይረ፣ ጽቡቕ ነይሩ። ደሓር ግን፣ እንዳወሰኽካ፣ እንዳወሰኽካ ክትከይድ ተጸብየ ነይረ። ኣይወሰኽካን። ሽዑ ኣብ መወዳእታ ኣብቲ ምስ ፈጣሪ ትገብሮ ግን ጎዲልካኒ። ተማርር ኢኻ ዘለኻ፣ ናይ መጨረሽታ በጺሕካ፣ ኣዴኻ ሞይታትካ፣ ነታ ትደልያ ንስኻ መዓልቲ ኣይረኣየታን። ምሽ? እቲ ስምዒት ብጣዕሚ ውሒድኒ። ዋላ ድምጽኻ ዓው ኣይብልን እዩ ነይሩ። ትሑትን ካብ ክሳድ ንላዕልን እዩ ነይሩ፣ ኣይወጸን። ምንቅስቓሳትካ ኸኣ ኣብ ገሊኡ ረባሺ ነይሩ፣ ይበዝሕ ነይሩ። ኣብኡ ኸኣ ቁሩብ ቅንስ ምባል ኣድልዮ ነይሩ። ኢሱ፣ ደሓን እዩ፣ ደሓን እዩ። እንታይ የድልየካ ነይሩ ግን፣ ሓዚንካ ኢኻ መጺኻ፣ ስእሊ ናይ ኣዴኻ ሒዝካ ናብ በሪ ከፊትካ ንገዛኻ ትኣቱ ኣለኻ። ንበሎ እዚ ካራክተር። ኣቦኡን ኣዲኡን፣ ኣቦኡን ሓፍቱን ሞይቶምዎ ቅድሚ ሕጂ። እንደገና ኣብታ ናይ መመረቕታ ዕለቱ ኸዓ ኣብታ ኣበባ እዩ ዝበሃል፣ ኣብታ ኣበብኡ ኣዲኡ እውን ዓሪፋ፣ ኣብ መመረቕትኡ እውን ክትውዕል ኣይከኣለትን። እዚ ካራክተር እዚ ብኸመይ ክትቀርጾ ትኽእል? ንማንም ሰብ ከብኪ ይኽእል እዩ። ንማንም ሰብ ከብዱ ክግምጥል ዝኽእል ካራክተር እዩ። እዚ ኣብቲ ጌርካዮ ዝመጻኻ ኮስቲም ዘእምን እኳ ተኾነ፣ ኣብቲ ምእታውካ ኣመና ብዛሕሊ ጀሚርካ፣ ቃንዛኻን መረረኻን እንተ ተዕብዮ ነይርካ፣ ዝያዳ ነቲ ላዕሊ ደይብካ ትጻወቶ ነበርካ ቶናሊቲ ምሓገዘካ። ስቲል ኣብቲ ላዕሊ ደይብካ ትጻወቶ ነበርካ ቶናሊቲ፣ እቲ ናይ መወዳእታ ድምጽኻ ኣይኮነን። ፍርቁ ሓቢእካዮ ኢኻ፣ ንመዓስ ይኸውን እንድዒ፣ እዝጊሄር ዋኑ። ሕጂ እዚታት ሙሉእ ብሙሉእ ኣማሊእካ ናብዚ መድረኽ እንተትመጽእ ነይርካ፣ ወላ ሓደ እውን ካባና ዝዛረብ ኣይምሃለወን። ስለዚ እዚታት እዚአን ዝበልኩኻ ኣጉዲልካየን ኢኻ ንዓይ። ኣብታ መጀመርታ፣ እታ ኢሜጅ ንባዕላሲ ተንካፊት እያ። ገና ከይተዛረብካ ከለኻ፣ ስእሊ ሒዝካ ተመሪቕካ ኢኻ፣ ርዱእ እዩ እቲ ኢሜጅ። በቲ ኮስቲም ዝገበርካዮ፣ በታ ዝሓዝካያ ማተርያል ዛንታ ነጊርካና ኢኻ። ተተንኪፍና ኢና ጀሚርናዮ፣ ጽቡቕ ኣጋጣሚ ኮይኑ። ደሓር ምስ ከድካ እውን ጽቡቕ ኢኻ ከይድካ፣ ሪትም እንዳሓለኻ፣ ናይ ዘረባኻ፣ ናይ ምንቅስቓሳትካ፣ ኣደይ፣ ቀልጢፍክኒ፣ ጨኪንኪ፣ ገለ ክትብላ ከለኻ፣ ዋላ ስጉምኻ ከይተረፈ ምስቲ ሪትም ይሰጥም ነይሩ። ተረዲኻኒ? ጽቡቕ። እንዳኸደ ከይዱ፣ እንዳኸደ ከይዱ፣ ደሓር ግን ኣርተፊሻላዊ ነገር እንዳመሰለ መጺኡ እቲ ብኽያት። ካብኡ ኢኻ መስለኒ ወጺኻኒ ንዓይ። እተን ስምዒታት ሽዑ ኣክንዲ እንዳዓበያ ዝኸዳ፣ እቲ ናይ ንብዓት፣ እቲ ናይ ዓውታ ገለ እንዳበረኸ ክንዲ ዝኸይድ፣ ኣብኣ ሽዑ ምስ ተኾለፈት፣ ብድሕሪኡ ዋላ ምስ ፈጣሪ ትገብሮ ዝነበርካ ምልልስ ገለ ዘየእማኒ ነገር እንዳኾነ መጺኡ ማለት እዩ። ምናልባሽ ኣብቲ ዛንታ እኮ ቁሩብ ነቲ ኩልና ነምልኾ ፈጣሪ ክሳብ ክንዱ ክስታይ ጌርካ ተኸድካ ቁሩብ ቄር ተበለኒ። ብሓፈሻ ኣብቲ ኣክቲንግ ስለ ንርኢ ዘለና ግን፣ እቲ ሪትም ዝሓዝካዮ ምንቅስቓስ እንኮላይ ኣብቲ ዓውታ ምስ ፈጣሪ ክትመላለስ ከለኻ፣ ክትንድር ከለኻ ምንቅስቓሳትካ ከኣ ልክዕ ከምኡ ክሳነ ነይርዎ። ከምታ መጀመርታ ዝጀመርካያ ተትሳነ ነይራ ንሳ ዝያዳ ካብቲ ኣነ ዝረኣኽዎ ጽቡቕ ነገር መሊሱ ምልኣት ምሃለዎ ነይሩ። ስለዚ ነዚኤን ንስኻ እውን ኣስተውዒልካ ክትጥንቀቐለን ንቐጻሊ መኽረካ ፈቱ። ብሓፈሻ ኮንሰንትሬሽን እዩ። እቲ ናትካ ኮንሰንትሬሽን ኣበይ ኣለኹ? ወዲእካ ዋላ ባዕልና ክንኮልፈካ፣ ወዲእካ ክሳብ ዘይበልናካ ንምንታይ ኢና ንጽበየካ ዘለና? እቲ ኣኻሊ ዝኾነ እንድሕር ሒዝናዎ፣ ቫራይቲ እንድሕር ስኢንናሉ ነቲ ትኸዶ ዘለኻ ምንቅስቓስ ይኹን ኩሉ ነገር ኢና ንሓደ ነገር ጠጠው ነብሎ። ስለዚ ባዕልኻ ወዲኤ ኣለኹ ክትብል የብልካ። ስለዚ ኣብ ቀጻሊ ዓቢ ስራሕ ከድልየካ እዩ። ነዚ ስራሕ ድማ ብዙሕ ጻዕሪ ጌርካ ክትመጽእ ይጽበየካ። ስለዚ ውሳነ ክንኣቱ። ጽቡቕ። ነዚ መድረኽ እዚ ኣነ ኣይከሕልፈካን እየ። ኣነ ኸኣ ኣብቲ ናይ መጀመርታ ስለ ዝፈተኹኻ፣ ማለትሲ፣ ኣብኡስ ክትዋሳእ ከም ትኽእልሲ ቁሩብ ነገር ርእየ እየ። ኣብ ካልኣይ መድረኽ ኣዐሪኻዮ እንተ ደኣ መጺኻ ከሕልፈካ እየ። ኣነ ግን ምናልባሽ እቲ ምንቅስቓሳትካ ምስቲ ኣዘራርባኻ፣ ዝያዳ እቶም ስምዒታትካ ኣብ ገለ ኣታውን ወጻእን ስለ ዝነበሩ ሓሊፍካ ኣለኻ። ኣጎር ኦርጋኒክ ሼባታ ቦዲ፣ ሃንድ ኤንድ ፊት ስክራብ። ካብ ሼባታ፣ ኮኮባታ፣ ማንጎባታ፣ ኣቨካዶ፣ ዕረ፣ መዓርን ተምርን ሕሞርን ተዋጺኡ ዝዳሎ ኮይኑ፣ ብፈጸጋ፣ ዕንፍሩር ዝፍጠር በሰላ ወይ እውን ዘየድሊ ምልክታት ኣብ ቆርበትና ምስ ዘሸግረና፣ ከምኡ እውን ትሽትሽና ብቐጻሊ ረሃጽን ርስሓትን ምስ ዘሸግረና፣ ኣብ ሰሙን ክሳብ ሰለስተ ግዜ ሰውነትና ብምሽባጥ ብኣጎር ሳሙና እንዳተሓጸብና፣ ካብ ዘይንደልዮም ምልክታት ቆርበት ኮነ ረሃጽን ርስሓትን ሰብነት ክንፍወስ ንኽእል። ገዚእኩም ክትጥቀሙ ኮነ ከተከፋፍሉ ምስ ትደልዩ፣ ኣብ ዩናይትድ ኪንግደም ዝርከብ ትካልና ወይ እውን ሕጋዊ ዌብሳይት ኣድራሻና ምጥቃም ይከኣል። ብቐጥታ ንምእዛዝ ከኣ ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙ ትኽእሉ። መን ኢኻ እቶ? እቶ መን ኢኻ? ውይ፣ በስመ ኣብ መንፈስ ቅዱስ። እዋእ፣ ኣታ እንታይ ክትገብሩ መጺኹም? እንታይ? ወለድኺ ኢና? ናይ ምንታይ ወለዲ? ኣነ ወለዲ ኣለውኒ ድዮም? ኣነ ሰብ ኣለኒ? ኖ፣ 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 ኖ። ኣነ ሰብ የብለይን። ኣቱም፣ ነታ ሓንቲ ብኽንደይ ጸሎትን ምህለላን ዝረኸብኩማ ጓልኩም ክትዕብዩ ዘይትኽእሉ ሰባት እኮ ኢኹም ንስኹም። ሕጂ ከይሓፈርኩም ወለድኺ ክትብሉኒ? ወረገ እቲ ምዕባይስ ይጽናሕ። ምጉሓፍ ምጉሓፉስ፣ ካብቲ ቤተክርስትያን ተማህጺንኩም ዝረኸብኩምኒ፣ ኣብኡ ከ ዘይትገድፉኒ? ንስኹም ግን ምፍታረይ ከም ትጸልእ፣ ኣብ እንዳ ጓሓፍ ከም ዝሞተ ከልቢ ጸጊዕኩም ገዲፍኩምኒ። ልብኻ ዘየረስስ መምኽነይታ ካብ ሓዊ ምጥፋእ ንላዕሊ እየ ዝቖጽሮ። ኣቲ ናቱስ ደሓን፣ ንስኺ ኸ ክንደይ ጭክኒ፣ ወላዲት ደይኮንክን። ከምኡ ይትበሊ? ከመይ ዘይብል? ብማዕዶ እዚኦም እዮም እቶም ወለድኺ ክበሃል ከለኹ፣ ካብ ሰብ ከም ዝተፈጠርኩ ክምስ ይብል። ፌቨን። ብውሽጠይ ግን ፌቨን፣ ትዋስኢ ኣለኽን። እዛ ትብልያ ዘለኺ ካራክተር፣ ሓንቲ ኣብ ሓዊ ክሳብ ዝተደፍኣ ነብሳ፣ ስድራኣ ብንእሽቶኣ ከላ ዝገደፍዋ፣ ከምዛ ዓይነት ተራ ዝኾነ ዘረባ ተውጽእ ከላ፣ ጠቕላላ ነታ ካራክተር ኣይተላበስክያን ወይ እቲ ስምዒት ብዝግባእ ኣይተረዳእክዮን ዘለኺ። ስለዚ፣ ቀዳማይ እግሪ ስለ ዝኾነ፣ ዕድል ከኣ እንዳሃብና ንኸይድ ስለ ዘለና፣ ምናልባሽ ዕድል ክንበኪ፣ ብዝተኻእለ መጠን ስምዒት ሓዊስኪ ስርሕዮ። ተረዲኣትኪ ኣላ እታ ካራክተር? እንታይ ትብሊ ኣለኺ? ተረዲኣትኪ ኣላ ምሽ? እስከ ንገርኒ እታ ካራክተር። ስድራኣ ጉሒፎማ ከይዶም። ኣጆኺ፣ ዓው ኢልኪ ንገርኒ። ስድራኣ ጉሒፎማ ከይዶም። እሺ። ድሕሪ ክንደይ ሽዑ ንሳ ኣብ ጽቡቕ ደረጃ ምስ በጽሐት እዮም ዝምለስዋ ዘለዉ። እወ። ሕጂ፣ እቲ ዛንታ ብዘየገድስ ጸገም የብሉን። ግን ክሳብ ከምዚ ደፊሮም መጺኦም ኣለዉ። እሶም ንባዕሎም ከምኡ ምገበሩ ድዮም ኣይምገበሩን ደፊሮም ክመጹ ክሳብ ጉሒፎማ ዝኸዱ ትፈልጥ ኢኻ ጉሒፎማ ከም ዝኸዱ። ምክንያቱ እታ ቀዳመይቲ ዝሰንበድክያስ ኦሬዲ ጉሒፎምኺ ዝኸዱስ በዓል መን ምዃኖም ፈሊጥኪ ኣለኺ። ስለዚ ካህን ድዮም ክጽውዑ፣ ዓበይቲ ዓዲ ድዮም ክጽውዑ፣ ከምኡ ገይሮም እዮም ከራሳርሱኺ ዘለዉ። ከራሳርሱኺ ኣይከኣሉን፣ ትኽ ኢሎም መጺኦምኺ ግን ከመይ ዓይነት ግብረ መልሲ ኢኺ ክትህብዮም ዘለኺ ኢማጂን ግበርዮ። ተረዲኽኒ? ስለዚ፣ ከየንውሐልኪ ድገምያ፣ ብዝተኻእለ መጠን ዘን ዝብለኪ ዘለኹ ሸፊንኪ። መን? መን ኢኻ እቶ? ውይ! ዋ! ኣታ እንታይ ክትገብሩ መጺኹም? እንታይ? ወለድኺ ኢና? ዋ! ኣነ ወለዲ ኣለውኒ ድዮም? ንዓይ ሰብ ኣለኒ? ኖ፣ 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 ኖ። ኣነ ሰብ የብለይን። ኣነ በይነይ እየ። ኣቱም፣ ነታ ሓንቲ ብኽንደይ ጸሎትን ምህለላን ዝረኸብኩማ ጓልኩም ክትዕብዩ ዘይትኽእሉ ሰባት እኮ ኢኹም ንስኹም። ከይሓፈርኩም ሕጂ መጺኹም ወለድኺ ኢና ክትብሉኒ? ወረገ እቲ ምዕባይስ ደሓን። ምጉሓፍ ምጉሓፉስ ከምቲ ቤተክርስትያን ተማሕጺንኩም ዝረኸብኩምኒ ኣብኡ ኸ ዘይትገድፉኒ? ንስኹም ግን ምፍጣረይ ከም ትጸልእ ኣብ ደጓሕፋ ኣጸጊዕኩም ገዲፍኩምኒ። ልብኻ ዘየረስስ መመኽነይታ ካብ ሓዊ ምጥፋእ ንላዕሊ እየ ዝቖጽሮ። ካልእ እኳ ክንዲ ክተመኽንዩስ ኣብ ሓዳርና ኣይተሰማማዕናን ክትብሉኒ? እዋ፣ ናቱስ ደሓን። ንስኺ ኸ ክንደይ ጭክኒ። ወላዲት ደይኮንኩ ጓለይ። ወላዲት ዶ ክንዲ ትጭክን እያ? ደሓን፣ ደሓን። ሕጂ ካልእ ከይብለኩም እየ። ናብዛ ኣሻኽ ዓለም ስለ ዘብጻኹኒ ድማ ኣይክረግመኩምን እየ። እትርፎ ንዕድለይ ከማርር። ሕጂ ግን ዘረባ ናብዚ ይብቃዕ። ውጹለይ። እ? ጠሚኹም? ጠሚኹም ምሽ? ፈትንዋ ደኣ። ኣነ እውን ከማይ እየ ነይረ። ሕጂ ኣብ ዙርያይ መቂር መጺጽ ከፍሪ ምስ ጀመርኩ፣ ናብ ቤተይ ገጽኩም ክትገብሩ ዝገበረኩም እቲ ካብ ውላድኩም ንላዕሊ ጥዑም ዝለመደ ከብድኹም ድዩ? ጓለይ ኣይትበልኒ፣ ጓለይ ከይትብለኒ። ኣነ ከማኻ ዓይነት ጨካን ወላዲት የብለይ። ኣነ ባዕለይ ንባዕለይ፣ ከምኡ እውን እታ ካብ እንዳ ጓሓፍ ኣልዒላ ሰብ ዝገበረትኒ ማማይ ኣርጋሽ፣ በቃ፣ ሕጂ ንስለ ወለደይ ኢለ ዘይኮነስ። ይኣክል እዩ ፌቡ። እኹል፣ እኹል፣ ንዓና ዝኾን መምዘኒ ሒዝና ኣለና። ኣብ ቀጻሊ እንተ ደኣ ጽዒርኪ ክስተኻኸል ይኽእል እዩ። በዛ ዝኸድያ ዘለኺ ግን፣ ነቲ ንብሎ ዘለና ሓያል ዝኾነ ውድድር ዝጽበየኩም ዘሎ ክትሓልፍዮ ኣይትኽእልን ኢኺ። ስለዚ ምናልባሽ ክምክት እየ እንተ ደኣ ኢልኪ፣ ኣነ በዘን ዝረኣኽወን ብቁመናኺ፣ በተን ነናእሽቱ ዘለዋ ጽባቐታት ገለ ነዚ መድረኽ እዚ ምናልባሽ፣ እንድዒ ዓይነይ ዓሚተ እዝነይ ዓጽየ ከሕልፈኪ ክፍትን እየ። እንተ ደኣ ኣብቲ ድሕር ጽዒርኪ እዩ። እንተ ደይኮይኑ ግን ደሓን ናቶም ርእይቶ ከኣ ዝያዳ ትሰምዒ። ኦይ ክጽዕር እየ ካብዚ ንላዕሊ ናብቲ መድረኽ እቲ ደብጽሕ የብለይ እንተ ኢልኪ ከኣ ነብስኺ ባዕልኺ ፍረድያ። ፌቡየ፣ እታ ካራክተርስ ኣይተላበስክያን። ፌክ እዩ በቃ ጸኒሑ። ኩሉ ፌክ ኮይኑ። ተኣሲርኪ ጸኒሕኪ። እንተተኣሲርካ ኸኣ ዋላ ሓንቲ ክትሰርሕ ኣይትኽእልን ኢኻ። ሓሳብካ ናብ ካልእ ስረቕ፣ ኣብ ገጽካ ትዋሳእ ኣለኻ ዲኻ ኣይትዋሳእን? ንስኻ እውን ብምንታይ ኣምጽኦ ኣብ ሓሳብ ኢኻ ተሸሚምካ ትሰርሕ እምበር፣ ተንጸባርቖስ ብጣዕሚ እዩ ከቢድ። ሕጂ ኣብ ኩሉ ነገራት፣ ኣብ ቶናሊቲ፣ ዋላ እቲ ድምጽኺ እኮ ኢኺ ኣብ ውሽጥኺ ሓቢእክዮ። ህድእ ኢልኪ ትዛረቢ ጸኒሕኪ። ክብል ነጠቕታን ገለን ዋላ ሓንቲ ኣይረኣኹን ኣነ። ኣብ ቀጻሊ ክዕረ ዘለዎ ነገራት ኣዝዩ ብዙሕ እዩ። ኣዝዩ ብዙሕ እዩ። እንጂ፣ ንዕኡ ከተዕርዮ ተኽኢልኪ፣ ብኻልእ መድረኽ ክንራኸብ ክጽበየ፣ ንዓይ ግን ናይ ሎማዓንቲ እኹል ኣይኮነን። ናይ ኣዱ ውሳነ እያ ትውስነኪ። ኣነ ክርእየኪ ደሊ ኣለኹ። ኣቢ፣ ኣትሪፉኪ ኣሎ። ኣዱ ምናልባሽ እንታይ ኢኺ ትፈርድያ? ኣነ ፌቡየ ሓቂ ዘረባ፣ ኩሉ ፌክ እዩ ነይሩ። በቃ ምሻሎ ወላ ሓንቲ ከምዚ ከሕልፍ ድኽእል ነገርስ ኣይረኣኹን። ኩሉ ፌክ ኮይኑኒ። ግን ከምዚ ድበለኪ ተመሓይሺ ዲኺ? እወ። ኣብ ዝቕጽል ምስ ዝደለና ናይ ደቂ ኣንስትዮ ዋሕዲ ኸኣ ኣብ ግምት ኣእትየ ከሕልፈኪ እየ። ግን ብዙሕ ነገር ክጽበ እየ ካባኺ። እሺ። ኣነ ከምቲ ደቂ ኣንስትዮ ባእሲ ኣለኒ። ዘይኮነስ። ልክዕ ኣቃውማኺ ንተዋሳኢት ክትኮኒ ይበቅዕ እዩ። ሕጂ እሱ ኣይኮነን እቲ መለክዒታት ሒዝናዮ ዘለና ንቀዳማይ መድረኽ ኢልና ሒዝናዮ ዘለና። ብፍኹስ ዝበለ መንገዲ እኳ ሒዝናዮ እንተሃለና፣ እቲ ንጽባሕ ከምጸና ዝኽእል ነገራት ብልክዕ፣ 50 ሚእታዊት ክንረክብ ክንክእል ኣለና። 40 ረኺበ ኣነ ክሓልፈኪ ይክእልን እየ። ስለዚ፣ ብናይ ክልቲኦም ውሳነ ሓሊፍኪ ኣለኺ፣ ክትሓልፊ ኢኺ ንሎሚ። ኣብ ዝቕጽል ግን፣ ክገልጽዎ ጸኒሖም እዮም፣ ኣዝዩ፣ ኣዝዩ ከቢድ መለክዒታት ተጠቂምና ኢና ክንከይድ። ነዚ መድረኽ፣ ብናይ ክልቲኦም ውጽኢት ሓሊፍኪ ኣለኺ። ኣብ ቀጻሊ ግን ሓይል ከምጽልና። ከይተሕፍርና። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ህሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ፍሉይነት ኣኾዳይ ሻምፖ እንታይ እዩ? ኣብ ሓጺር ግዜ ንጨጉርና ጸሊም እዩ ዝቕይሮ፣ ሕብርና ድማ ከም ዘንጸባርቕ ገይሩ ግርማ ይስልሞ። ኣኾዳይ ሻምፖ። ኣብ ዝደለኻዮ ኣብ ሙሉእ ዓለም ዘሎ ናይ ሓበሻ ድኳን ኬድካ ኣምጻዮ። ተደሊኻ እውን ኣብ ናትና ዌብሳይት ኣቲኻ ኣዝዞ። መስጣ ኣደ ዶ ኸውን እዚ ኩሉ መዓት? ካብ ቅድሚ ዓይነይ ኣይትከወል ዝወደይ፣ ንስኻ ኢኻ ብርሃን ነዚ ዓይነይ እንዳበለት ጠንጢነያ ወፅየ። ቁርሰይ ብድቁሰይ ክስራሕ፣ ኣነ ግን ጽጋብ ሰሪቕኒ ብእግረይ ክራጋሕ። ሕጂ ደሞ ረኺበ ወላ ንእሽቶ ትኹን ሕካኽ። እንታይ ይዓብስ፣ እንታይ ይዓብስ ኣብ ሽግር ተዘከርክዋ። ኣደይ ወላዲተይ። ተወሊደ ክሳብ ዝበጽሓት መዓልቲ ከይሐጎስክዋ፣ መስጣ ኣሕሊፈይ ዶ ኢላትኒ ትኸውን? እታ ዶ ይበጽሓኒ ይህሉ? ኖ፣ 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 ኖ። በይናይ ከርሳ፣ ደሃይ ስኢና እምበር ሓሚማ ትህሉ ተደኒሳ። እምበር ዝበላዕኽዎ ነባኻ ሓለፍኒ ጸሎታ። ኣደይ ወላዲተይ። ቢድ። ኣነ ዓሻ መስጣ ኣደ ዶ ዝበልኩ። ሕራይ ናተይስ መስጣ ኣደ ይኹን። ናይቲ ብሓይሊ፣ ናይቲ ብሓይሊ፣ ብዛዕባ ምኽሪ ክፈቱ ዝበሎ ኸዳ መስጣ መን እዩ? ናይቲ ሓዳሽ ሓረስታ ኣንስቲ፣ ሰኒ ዝሓወል ክለ ውላዳ ዝኸዱ ዝሃቡ ኸዳ መስጣ መን እዩ? ናይቶም ጽቡቓት በናት መዓልቲ መዓልቲ ግዛር ዓሳ ዝኾኑ ኸዳ መስጣ መን እዩ? መስጣ መን እዩ? ኣረ መስጣ መን እዩ? ኣይተ ኣለኹልኪ፣ ኣለኹልኪ ተበግሲ ኢሉ ዘበገሳ። ኣበጊሱ ዝተጠለማ ጥልመት ከቢድዋ ባዕላን ህይወታ ዝፈረደት እዚኣ ኸዳ መስጣ መን እዩ? እታ 7 ዓመት ኣብዚ ሊብያ ካብ ሓደ ናብ ሓደ እንዳተጨውየት ሞሌላት ከፊላ እሞ ኸዓ ድላዮም እንዳፈጸሙ ኣብ ልዕሊኣ ስጋዕ ሕጂ ዝሰለጣ ዘሎ እዚኣ ኸዳ መስጣ መን እዩ? መስጣ ወላ ሓደ ኣይኮነን። ሕጂ በሪህለይ። ፈጣሪ ንዝፈትዎ እዩ ዝፍትኖ። ስለዚ ህይወት ፈተነ እዩ። እሞ ወገነይ፣ ኣብ ዝሃለኻ ሃሊኻ ሓደራ ሽግር ርእስኻ ከየድንነካ። ሓደራ ሽግር ርእስኻ ከየድንነካ። ጥሜት ኮነ ጥልመት ኣሜን ኢልካ ተቐበል። በቃ ተመስገን፣ ኣሜን መፍትሒ ኩሉ። እወ፣ ኣሜን፣ ኣሜን። ሕራይ ዳዊት። እስከ ከመይ ውዒልኩም በለኒ እስከ ዳዊት። ከመይ ውዒልኩም? ሰዓል ኣይሓመምካን ዘለኻ ምሽ? ኣብ ኣፍንጫኻ ክትዕጾ ጸኒሕካ ዳዊት ሓወይ። ከምዚ ኣብቲ ምንቅስቓሳትካ ገለ ወላ ደስ ይበለኒ ንዓይ፣ እቲ ፍረ ነገር ኣብ ትብሎ ዘለኻ ምስ ክልቲኡ ተወሃሂዱ እንታይ ናብ ኦድየንስ ኣብጺሕካ እዩ እቲ ዋና ነገር። እዚ ኣብ ፋሻል ናይ ኤክስፕሬሽን ናይ ገጽካ ኸኣ ስሕት ስሕት ኢልካ እንታይ ትኸውን ኔርካ፣ ኣፍካ ከፊትካ ስለ ትዋሳእ ነበርካ፣ ፍሽኽታ ይመስል ነይሩ። ምስቲ ትቕንዘዎን ገለንሲ ክንቅንዞ ኣብ ገጽካ ዝግበር ነገራት ቃንዛኻ ገለ ቃንዛ ናይዚ ኩሉ ኣብ ነብስኻ ዘሎስ ኣብ ገጽካ ገለ ነገር ክንርኢ ነይርና። ድኻም ናይ ነብስኻ ብመጠኑ እውን ክጎድል ነይርዎ። ዲካኒ ስለዚ እቲ ኣብ ድምፅን ኣብ ምንቅስቓሳትን ኣብቲ ቀንዲ ንመድረኽ ምቁፅፃር መድረኽ ምሕላው ንብሎ ነገራት ኣብአን ቁሩብ ፍርስ ኢልካኒ ነይርካ። ምስ ተረፈ ደሓን እዩ። ዳዊት፣ ዛንታ ሒዝካያ ዝመጻኻ ብጣዕሚ እዩ ጽቡቕ። ዛንታ ናይ ብዙሓት ኣሕዋትና እዩ። ናይ ሊብያ ስቓይ፣ ቃንዛ፣ ምረት፣ ኩሉ ዓይነት ነገራት ዘሎ ጭንቀት፣ ኩሉ ነገር ዘለዎ ዛንታ እዩ። ከም ተዋሳኣይ ናብ ድላይካ ኣጋላቢጡ ብቕዓትካ ከፈትሾ ይኽእል እዩ። ስለዚ በዚ ዘቕረብካዮ ከም ሓደ እሱርን ከም ብዙሓት ሰባት ከኣ ደቂ ተባዕትዮ፣ ደቂ ኣንስትዮ ዝተደፈራ ናይ ብዙሓት ሰባት ከኣ ዛንታ ኢኻ ክትነግረና ጸኒሕካ። ስለዚ በቲ ዋሳስኣኻ የእማኒ ነይሩ ማለት እየ። ቀስ ኢሉ ዝጅምር ነይሩ፣ ልክዕ ከም ዛንታ እንዳረሰነ ኸይድ ነይሩ ሽዑ። ናትካ እውን ከምኡ፣ ልክዕ ከምኡ ቀስ ኢሉ ጀሚሩ ንላዕሊ እንዳዓበየ ዝኸይድ ነይሩ። ስለዚ ብጣዕሚ ጽቡቕ ነይሩ። ትነጋግራኻ፣ ኣዋሳስኣኻ፣ ስምዒትካ ከብ ክብል ከሎ የእማኒ ይኸውን ነይሩ። ኣብታ ናይ ብኽያት፣ ናይ ሓዘን መግለጺት ግን ቁሩብ ትውሕደኒ ነይራ። ዝያዳ ሓይልኻ ኣብቲ ብዓውታ ክትናገር ከለኻ፣ ብዓውታ ክትዛረብ ከለኻ ዝነበረ ይሓይሽ። ኣብአን ኣብቲ ናይ ብኽያት፣ ኣብቲ ናይ ቃንዛ ዝያዳ እንተትሰርሕ ነይርካ፣ ሙሉእ ምትእምማን ምሃለወና ነይሩ። ምኽንያቱ ብርዱእ ምኽንያት እንድሕር ደኣ ማህረምቲ ኣሎ፣ እንድሕር ደኣ ቃንዛ ኣሎ፣ እንድሕር ተስፋ ምቑራጽ ኣሎ፣ ንብዓት ኣሎ እንዲና ንብል። ስለዚ እቲ ንብዓት ዝበሃል ነገር ዝያዳ ክስርሐሉ ነይርዎ። ገለ ገለ ስምዒታት ከኣ ልግብ ዝብሉኻ ዝነበሩ ክትፈላልዮም ኣለካ። ኒው ላይን ትጅምር ነይርካ፣ ሓድሽ መስመር ትጅምር ነይርካ። ኣብታ መስጣ ወላ ሓደ ኣይኮነን ግን መስጣ ናይ ከምዚ ድዩ፣ መስጣ ናይ ኣደይ ድዩ፣ መስጣ ናይ ከምዚ ድዩ፣ ገለ መለ ኢልካ ምሽ ብምረት ክትነግረና ጸኒሕካ። ሽዑ ግን ሓድሽ መስመር ከኣ ኣምጺኻልና ማለት እዩ። መስጣ ናይ ወላ ሓደ ኣይኮነን። ምስኣ እታ ስምዒትካ ከኣ ክትቅየር ነይርዋ። ነተን ሒዝካየን ዝጸናሕካ፣ ኣነ ከምዚ ድየ፣ መስጣ ናይ ኣደይ ገለ መለ ገለ ትብላ ዝነበርካ፣ ወዲ ኣርባዕተ ነጥቢ ጌርካ ሓድሽ መስመር እንድሕር ኣእቲኻና፣ ኣዋሳስኣኻ ከኣ ናብ ኖርማል ክመጽእ ነይርዎ። ኣሃ፣ መስጣ ወላ ሓደ ኣይኮነን ኢልካስ፣ ናብቲ ኖርማል ንብሎ ምውሳእ ናብኡ ክመጽእ ነይርዎ። ስለዚ እቲ ሒዝካዮ ዘለኻ ዲያሎግ ኣስተውዒልካ እንድሕር ደኣ ተረዲእካዮ፣ ስምዒት ከኣ ምስኡ እንዳተቐያየረ ክመጽእ እዩ ማለት እዩ። ስለዚ እዚአን እየን ናተይ ርእይቶ። ብሓፈሻ ጽቡቕ፣ ጽቡቕ። ጽቡቕ እዩ ነይሩ ዳዊታ። ኩለን እተን ጉድለታት ነጊሮምኻ እዮም። ኣብቲ ክንድኡ ዓይነት እቲ ካራክተር እንድዩ ከቢድ፣ በቃ ክትንክፈና ውሽጥና ዝኾነ ነገር ክንከውን ይግባእ ነይሩ። ኣብቲ ምስ ወደቕካ ቀስ ኢልካ ክትስእ ነይርካ። ሓንሳብ ኣብቲ ድወጨጭካዮ ኸኣ ንዓይ ቁሩብ ረቢሽኒ፣ ድርቢ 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 ኣቢልካዮ ናብቲ ዓው ኢልካ ድበልካዮ። ግን ደሓን እዩ ነይሩ። ነዚ መድረኽ እዚስ ጽቡቕ እዩ ነይሩ። ስለዚ ውሳነ ኣነ ኣሕሊፈካ ኣለኹ። ኣነ እውን የዒንተይ ዓሚተ ከሕልፈካ እየ። ብዙሕ ስራሕ ከድልየካ እዩ። ኣነ ኸኣ የዒንተይ ቋሕ ኣቢለ ከሕልፈካ እየ። ሓሊፍካ ኣለኻ። ጆኤል ዲኮር ሕጂ እውን ሰከንድ ራውንድ ናይ ትምህርቲ ዕድል ኣዳልዩልኩም ይርከብ። በዚ ኣብ ታሕቲ ኣቐሚጥናልኩም ዘለና ኣድረስ ጌርኩም ቦታ ንምሓዝ ተቐዳደሙ። ጆኤል ዲኮር ከም ባክድሮፕ ኤንድ ስቴጅ ዲኮር፣ ኣውትዶር ኤንድ ኢንዶር ዲኮር፣ ትራዲሽናል ዲኮር፣ ባሎን ዲኮር፣ ናቹራል ፍላወር ኣሬንጅመንት፣ ሃው ቱ ኮኔክት ትሪስ፣ ቼር ኤንድ ቴብል ሴትኣፕ፣ ላይቲንግ ሲስተምን ካልእን ስልጠናታት ኣዳልዩልኩም ከም ዘሎ የበስር። ሕጂ እውን ከም ወትሩ ናውትታቱ ብምድላው ዕድመ ይኹን ጾታ ከይፈለየ ብፕራክቲካል ክምህረኩም ተዳልዩ ኣሎ። ምርጫኹም ጆኤል ዲኮር እዩ። ጆኤል ዲኮር ኣብ ሰሙን ሰለስተ ግዜ ንመዓልቲ 2 ሰዓት ፕራክቲካል ዝምህር እዩ። ምርጫኹም ጆኤል ዲኮር። ኣንታ ተኽልስ ግደፈኒ እንዶ ግደፈኒ፣ ኣነ ዝብለኒ ይብለካ ኣለኹ። ወይለ፣ ከመይ ዝበልዎ ሰባት፣ እዛ ወረ እዚኣ ኸኣ ክትሓልፈኒ ደሊኻ ሕጂ ኸኣ፣ እ? ወይለ፣ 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 ከመይ ዝበልዎ ተካል ምዕልቲ እታ። ውባ ጠፊኣ ኮናሲ ኩሉ ገዛ ውዑል፣ እ? ኣነስ ኣይውዕለን፣ ኣይውዕለን እባ። ወይለ። ኣዋጅ! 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 እዋይ! ዓዲ ሙሉእ ኣናውጽ ከብላ ሕጂ። እዋይ! እዋይ፣ ዓዲ ሙሉእ ክትናወጽ ኣለዋ። ውባ ጠፊኣ ኮላ ኢና ኩሉ ተጠሊዑ ክውዕል ኮይኑ። ውባ ጓል ኣቦይ ሓድጉ ጠፊኣ ስለ ዘለኻ፣ ኩልኻ ወዲ ላዕላይ ዓዲ፣ ወዲ ታሕታይ ዓዲ፣ ኣዳሊና ንብላ ኣለና ብትሕትና። ዓዲ ናውጽ ኣቢለ። ወይለ! እሂ! ኣስኳሉና እንታይ ኮይኑ ኢልኪ ኣፍ ክትጎማጥ እዚ? ክንደይ መዓልቲ ዶ ሓስየ ይፈልጥ ኣነ? ወይለ፣ ወይለ ከብደ። ኖ፣ ኖ፣ ወይለ፣ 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 ወይለ። ረሲዐልኩም ከኣ ረሲዐልኩም። ዝጥርጥር ከኣ ዝጥርጥር። ተኽለዝጊ ወደይ ኣሰመረ። ወይ፣ ኣታ ተኽለዝጊ ወደይ፣ ኣታ ተኽለዝጊ ወደይ። ኣታ ብሩኽ፣ ኣታ ለባም፣ ኣታ ለዋህ፣ ኣታ ሓያል ናይ ዓዲ። እዋይ፣ ንስኻ እኮ። ዋ፣ ዋ፣ ተኽለዝጊ ወደይ። ተኽለዝጊ ወደይ። ዋ፣ ባዕለይ፣ ባዕለይ። ወረኛ ኮይነ፣ ወረኛ ኮይነ። ኡይ፣ ኣታ እታ ሰበይቲ ሓጒያ ከምኡ ትብል ነይራ እንድዒ፣ ወረኛ ኮይነ። ኡይ፣ ኣንታ ተኽለስ ጎደይ፣ ወይለይ፣ ተሰይራ እንድያ ደላ ነዚኣ ደኣ እንታይ ክትሰብረላ? ወይለይ፣ ወይለይ፣ ወይለይ። ኣይ፣ ተኽለዝጊ፣ ነዚኣ ከኣ እባ ምደገምካያ። ተኽለዝጊ፣ ተኽለዝጊ ወደይ፣ ወዲ ለባማት፣ ወዲ እቶም ለዋሃት ስድራ እንዲኻ። ኣይትውዕልን ግዲ ትኸውን። እ? ምሳይ ዲኻ? ኦ፣ ሕረ በል፣ ሕረ፣ ሕረ፣ ሕረ። እ? ኣዋይ! ውይ! ተኽለዝጊ፣ ተኽለዝጊ፣ ተኽለዝጊ! ሕራይ ፍስሃ። ኮሜዲ ማለት፣ ምዕግርጋር ወይ ከዓ፣ ኤግዛጅሬት ፈጢርካ ንሰብ ምእማን ኣይኮነን። ሓደ ክንርድኦ ዘለና ማለት እዩ። ሕጂ፣ ድምፅኻ ዋላ እኮ ከምቲ ዝድለ ኣልቶ ክትወፅእ እንተኸኣልካ፣ በቃ ከምዚ ነቲ ትብሎ ነገራት፣ ለውጢ ዘይብሉ እንድሕር ኮይኑ ንኹሉ ሰብ ኣሰልቻዊ እዩ ዝኸውን። ሓደ ሰብ መጺካ፣ ክጎየካ ድዩ? ኣብኡ ናይ ፍርሒ መንፈስ ከተርኢ ትኽእል ነርካ። ዋላ ነዚ መድረኽ ከም ድሌትካ ክትኮሎ ትኽእል ነርካ። ከም ዝጎየካ ኢማጂን ኣብ ርእስኻ ጌርካ ኮለለለል ክትብል ትኽእል ነርካ ኢኻ። ድምፅኻ እንዳትሓትካ፣ "ኣታ በጃኻ ባ፣ ኣታ በጃኻ" ገለ እንዳበልካ ክትወርድ ትኽእል ነርካ ኢኻ። እዚ፣ ኩሉ ግን ሓደ ዓይነት ኮይኑ፣ ክትፅውዕ እንከለኻ ንዓዲ ምስ መፀካ ሰብ ወይ ካልእ ነገር ክትልውጥ እንከለኻ ሓደ ዓይነት ኣካይዳ ኮይኑ ድምፅኻ ጥዑም እዩ። ኣብ ኣካይዳ ናይቲ፣ ስርዓተ ሕጊ ግን ኣፍሪስካዮ ኢኻ። እዚታት ከተማልኦ ኣለካ። ፍስሃ ሓወይ፣ እቲ ድምፅኻ ድቐይርካዮ ፈትየዮ ነይረ፣ ግን ለውጢ ይነበሮን። ፌክ ከኣ ነይሩ። ዋላ ኣብቲ እቶም ዓዲ ክተስምዕ ከለኻ ገለስ ካብ ክሳድ ንላዕሊ ኢኻ ትዛረብ ነይርካ። ዋላ ኣብቲ ስምዒት፣ ኣብቲ ናይ ገጽካ ዝነበረ ኤክስፕሬሽን እውን ውሒድኒ። ንሱ ምስ መጸ፣ ክትፈርሖ ድግባኣካ ገለ ውሒድኒ ኣብኡ ኸኣ። እወ፣ ንዓይ ጽቡቕ ነይሩ። እቲ ካራክተር ንጹር ነይሩ። ጽቡቕ ጌርካ ኢኻ ኣንጸባሪቕካዮ እቲ ጠባይ ማለት እዩ። ካብ ድምፁ ጀሚርካ፣ ምንቅስቓሳቱ ጀሚርካ፣ ቃላቱ ከይተረፈ ሰሪዕካ ኢኻ ኣምጺኻዮም። ስለዚ ወሓዚ ናይቲ ትሕዝቶ ብኹሉ ሸነኻቱ፣ ብምንቅስቓሳቱ፣ በዘራርብኡ፣ ብኣጠቓቕማ ናይ ድምፂ ትኽክል ካራክተር እዩ ነይሩ ንዓይ ማለት እየ። ስለዚ ኣዝዩ ጽቡቕ ነይሩ ማለት እዩ። ምናልባሽ ድምፅኻ ጥዑም ድዩ ጥዑም ኣይኮነን ከም ዝነካ ኣይክእልን እዩ እቲ ካራክተር። ምኽንያቱ ካብቲ ባህርያዊ ንብሎ ድምፂ ኢኻ ቀይርካ ናብዚኣ መጺኻ ዘለኻ። በዚ እየን ንዛረበን ምሽ ኣለዋ፣ በአን ኢኻ ክትዛረብ ጸኒሕካ። ምናልባሽ ዓቐን ናይቲ ካራክተር ክኾና ክእላ እየን። ሕጂ ብሓፈሻ ክሪኦ ከለኹ ጽቡቕ እንድዩ ነይሩ። ከየዳናግረካ ግን እታ ድምፂ ሓደገኛ ድምፂ እያ። ንኻልእ ካራክተር ከተተዓጻጽፈካ ኣይትኽእልን እያ። ነዛ ካራክተር እዚኣ ዓቐና ክትከውን ትኽእል እያ። ንኻልእ ግን ምናልባሽ ከምኣ ኣጠቓቕማ ከይትለምደካ እሞ ሽዑ ተሓኒቕካ ጠጠው ከይትብል ምዝራብ ከይኣብየካ፣ ኔው በላ ኢኻ። ድሕሪ እዚ ካራክተር ሲ እለያ ኢኻ። እቲ ካራክተር ምንጽብራቕ ግን ማለት እቲ ድድለ ደሎ እንታይ እዩ? ካብ ሓደ ሰብ ነቲ ካራክተር ክኾኖ ኣለዎ፣ እንተዘይኮይንዎ ከዓ ክመስሎ ኣለዎ ማለት እዩ። ስለዚ ነቲ ካራክተር መሲልካ ነርካ ኢኻ። ብኣይ ወገን ጽቡቕ እዚ እዩ ነይሩ ናተይ ርእይቶ። ስለዚ፣ ኣብ ውሳነ ክንኣቱ፣ ንዓይ ንቐዳማይ መድረኽ ሒዝካያ ዝመጸኻ፣ ዓይነት ስራሕ ኣኻሊ ኣይነበረን። ንዓይ ኣኻሊ እዩ። ነዚ ቀዳማይ መድረኽ እዩ ግን፣ ነዚ ቀዳማይ መድረኽ ኣኻሊ እዩ። ዋላ እቲ ድምፅኻ ምቕያርካ፣ ዋላ እቲ፣ መሲልካዮ ኢኻ ነቲ ካራክተር፣ ኣብቲ ፊዚካል ዋላ ኣብተን ምቅይያር ናይ ስምዒት እዩ ጎዲልኒ። ነዚ ቀዳማይ መድረኽ ግን ከሕልፈካ እያ። ኣነ እውን ኣብ ካልኣይ መድረኽ ዝያዳ ካብዚ ንላዕሊ ሓይልካ ክርእየካ እምንቶ ኣለኒ። ንዓይ እውን እኹል እዩ ነይሩ። ሓሊፍካ ኣላ።